ሰላም ዝኸበርኩም ተዓዘብቲ ዲጂታል ወርልድ። ኣብ ካልኣይ ክፋል ናይ ዝሓለፈት ቪድዮ ኣሜሪካ ቪዛ B1 B2 ተራኺብና ኣለና። ኣብ ዝሓለፈ ክፋል፣ ቀዳማይ ክፋል ማለት እዩ፣ ብዛዕባ ከመይ ጌርና ፎርም ንመልእ ርኢና ነርና፣ ስቴፕ ባይ ስቴፕ ካብ መጀመርታ ክሳብ መወዳእታ። ንሎማዓንቲ ኸኣ ካልኣይ ክፋል ኮይኑ ከመይ ጌርና ቆጸራ ክንሕዝ ንኽእል፣ ከመይ ጌርና ኸኣ ሕሳብና ክንከፍል ንኽእል፣ ከምኡ እውን ክንደይ እዩ ዝበጽሕ እቲ ዋጋ ናይ ቪዛ ኣብዛ ቪድዮ እዚኣ ክንርኢ ኢና። ሳብስክራይብ ጌርና ኸኣ ነዛ ቻነል ነዕብያ። ሰናይ ምክትታል። ሓራይ እምበኣር ኣፖይንትመንት ወይ ከዓ ቆጸራ ክንሕዝ ኢና ሎማዓንቲ። ነዚ ንምግባር ኣብ ጉግል ከይድና ኣብዛ ቀዳመይቲ ኮመንት ወይ ከዓ ኣብ ዲስክሪፕሽን ዝገድፈልኩም ሊንክ ኣብኣ ክንኣቱ ኢና። ኣብ ቀዳማይ ገጽ ነዚ ዝመስል ገጽ ክተምጸልና እያ። ኣብ መጀመርታ ዝሓተና ዘሎ ኒው ዩዘር፣ መጀመርታ ኒው ዩዘር ንብላ። ኣብ ቀዳማይ መስመር ሽምና፣ ሽም ኣባሓጎና፣ ኢሜይልና መሊና፣ ፓስወርድ ሓድሽ ጌርና ሬጅስተር ንብላ። ብድሕሪ እዚ ኣብ ታሕቲ ዘላ ኮድ መሊና ሳብሚት ንብላ። ብድሕሪ እዚ ናብዚ ካልኣይ ገጽ ምስ ኣምጸና ኣብዛ ራብዐይቲ መስመር ደላ ኣፕዴት ፕሮፋይል ትብል ኣብኣ ክንኣቱ ኢና። ኣብዚ ገጽ እዚ ብዛዕባ ፐርሰናል ኢንፎርሜሽን እዩ ዝገልጽ። መን ኢና ንሕና፣ ምስ መን ኢና ክንከይድ ደሊና ዘለና፣ ኩሉ ሽምና፣ ሽም ኣባሓጎና፣ ሽም ኣቦና ብተርታ ማለት እዩ፣ ክሳብ መወዳእታ ታሕቲ ንመልኣ። ምሳና ዝኸይድ ካብ ስድራና ኣሎ ድዩ? የለን። ኢሜይልና፣ ቁጽሪ ቴሌፎንና መሊእና ነዚኣ ታሕቲ ኔክስት ንብላ። ብድሕሪ እዚ ኔክስት ምስ በልናያ ናብዛ ዝነበርናያ ገጽ ክትመልሰና እያ። ኣብዛ ቀዳመይቲ ደላ ኒው ኣፖይንትመንት ወይ ከዓ ስኬጁዋል ኣፖይንትመንት ትብል ደላ ኣብኣ ክንኣቱ ኢና። ብድሕሪ እዚ ናን ኢሚግሬሽን ቪዛ ትብል ደላ ቀዳመይቲ ኣብኣ ዶት ንገብር። ብድሕሪ እዚ ብየማን ወገን ኮንቲኒው ንብላ። ናብዛ ሳልሰይቲ ገጽ ምስ መጸና ኣበየናይ ቦታ ከይድና ኢና ኢንተርቪው ክንገብር ደሊና ዘለና ንመርጽ። ምናልባት ሕጂ ኣብ ስዑዲ ዓረብ እንድሕር ኢልካያ ሰለስተ ቦታታት ኣብ ሪያድ፣ ጅዳ ወይ ከዓ ደማም ምርጫታት የምጻልካ። ንኣብነት ሕጂ ኣነ ሪያድ ኢለ ኣለኹ። ብድሕሪ እዚ ኣብ ታሕቲ ኮንቲኒው ይብላ። ኦኬ፣ ናብዚ ገጽ እዚ ምስ መጸና እዛ ገጽ እዚኣ መብዛሕትኡ ግዜ ኣገዳሲት ኣይኮነትን። ኦል ኣዘርስ ትብል ደላ ኣብ መበል ራብዐይቲ ደላ መስመር ንጥውቓ። ብድሕሪ እዚ ንቕጽል ኮንቲኒው። ኣብዛ ገጽ እዚኣ ብጣዕሚ ኣገዳሲት ገጽ እያ። ብዛዕባ ናትና ቪዛ ታይፕ እዩ ዝሓተና። ቪዛ ናትና B1 B2 ስለ ዝኾነ ኣብዛ ካልኣይቲ ደላ B1 B2 ኣብኣ ንጥውቕ። ንኺድ ኣብ ታሕቲ ኣለና ኮንቲኒው። ናብዚ ገጽ እዚ ምስ ኣምጸና ብመሉኡ እቲ ኣቐድም ኣቢልና ክንመልኦ ዝጸናሕና ኣብዚ ክመጸና እዩ። እዚ እቲ ናትና ፐርሰናል ኢንፎርሜሽን ኮይኑ ዝኾነ ጌጋታት እንድሕር ኣሎ ክንቅይር ንኽእል ኢና። ኣቐዲምና ቅድሚ ዝኾነ ምኽፋልና ድማ ክነረጋግጾ ኣለና ማለት እዩ። ኣብዛ ታሕቲ ሓንቲ ነገር ኣላ፣ DS 160 ትብል። እዚኣ ብዛዕባ ናትካ ፋሚሊ እያ ትገልጽ። በይንና እንድሕር ኮይንና ሲንግል ማለት እዩ። እንድሕር በይንና ዘይኮንና ሓደ ካብ ስድራና እንድሕር ምሳና ይገይሽ ኣሎ፣ ኣብዚኣ ሽሙ፣ ሽም ኣቦኡ፣ ሽም ኣባሓጎኡ መሊእና ሰንድ ንገብራ ማለት እዩ። እንተ ደኣ ንበይንና ንገይሽ ኣለና ግን ኮንቲኒው ንብላ፣ እዛ ገጽ እዚኣ ክተስግረና እያ። ኦኬ፣ እዛ ገጽ እዚኣ ወዲእና ኮንቲኒው ምስ በልናያ ናብዚ ገጽ እዚ ከምጸና እዩ። እዚ ገጽ እዚ ድማ ብዛዕባ ፓስፖርትና ከመይ ጌርና ክንቅበል ንኽእል ካብ ኤምባሲ ማለት እዩ። ብኣካል ከይድና ዲና ክንቅበሎም ንደሊ ወይ ከዓ ብመንገዲ ኣራሜክስ ንመርጽ ማለት እዩ። እዛ ገጽ እዚኣ ወዲእና ኣብ ታሕቲ ኮንቲኒው ምስ በልናያ ብዛዕባ ክፍሊት ክተምጸልና እያ። ክፍሊት ንሕና ብኸመይ መንገዲ ኢና ክንከፍሎም ንደሊ፣ ክንደይ እዩ እቲ ዋጋ ኣብዚ ገጽ እዚ ኢና ንረኽቦ። ክልተ ምርጫ ኣምጺልና ኣሎ። ብኸመይ መንገዲ በየናይ ባንኪ ኢና ንሕና ክንከፍል ደሊና ዘለና ማለት እዩ። ቀዳማይ ባንክ ኣልኣህሊ ኣምጺልና ኣሎ። መብዛሕትኡ ግዜ ኣብ ሃገራት ዓረብ ባንክ ኣልኣህሊ ስለ ዘሎ ማለት እዩ። እዚ ካልኣይ ድማ እቲ ዝበለጸ ማስተርካርድ፣ ቪዛ ወይ ከዓ ማዳ ማለት እዩ። ኣብ መብዛሕትኡ ግዜ ተመራጺ ካብዚኦም ሰለስቲኦም እንድሕር ዝኾነ ባንክ ኣለካ፣ ማዳ፣ ቪዛ ወይ ከዓ ማስተርካርድ እንድሕር ኣለካ ብቕልጡፍ ንዕኦም ክበጽሖም ስለ ዝኽእል ቀልጢፎም መልሲ ክህቡኻ ይኽእሉ እዮም። ስለዚ መብዛሕትኡ ግዜ ቪዛ ወይ ከዓ ማስተርካርድ ወይ ከዓ ማዳ ተተጠቐምካ ዝበለጸ ይኸውን። ኦኬ፣ ንሕና ሕጂ ኣብዚ ናይ ማዳ ወይ ከዓ ቪዛ ወይ ከዓ ማስተርካርድ ትብል ደላ ኣብኣ ክንኣቱ ኢና። ዋጋ ናይ ቱሪስት ቪዛ B1 B2 608 ሪያል እዩ። ንዝኾነ ይኹን ሰብ ማለት እዩ፣ ዓብዪ ይኹን ትሕቲ ዕድመ ብዘየገድስ 608 እያ እታ ዋጋ፣ ዘይትቕየር ዋጋ ማለት እዩ። ብድሕሪ እዚ ኮንቲኒው ምስ በልናያ ናብዚ ንኸፍለሉ ቦታ ክተምጸልና እያ። ካርድ ናይ ባንክና ብምእታው ኦንላይን ተን ዝኽፈለ ገንዘብ ክንከፍለን ኢና። እዘን ናይ መንግስቲ ገንዘብ ምስ ከፈልናየን ልክዕ ኣብዚኣ "ቴንክ ዩ ተቐቢለዮ ኣለኹ" ትብል ሜሴጅ ክትመፀና እያ። "ቴንክ ዩ" ዝብል ዝኾነ ፅሑፍ እንድሕር ከምፀልና ዘይከኣለ ግን 10 ደቂቕ ክሳብ 15 ደቂቕ ክንፅበ ንኽእል ኢና። እንተዘይኮይኑ ኣብ ታሕቲ ቁፅሪ ቴሌፎን ናይቲ ኤምባሲ ስለ ዘሎ ደው ኢልና እውን ክነረጋግፅ ንኽእል ኢና። ብድሕሪ እዚ እዛ ብጫ ትመስል ኣብ ቅድሚት ዘላ ስክሪን ክትመፀና ኮንፊርም ንብላ። ናብዚ ገጽ እዚ ክተምፀና እያ። እዚ ገጽ እዚ ድማኒ መዓስ መዓልቲ ኢና ንሕና ደሊና ዘለና ኢንተርቪው ክንገብር ከምኡ እውን ዓሸራ ማለት እዩ። ኣብ ላዕለዋይ ቦታ ዘለናዮ ቦታ ክንገልጽ ኢና። ብድሕሪኡ ንሕና ደሊናዮ ዘለና መዓልቲ ዕለት ንህባ ማለት እዩ ኢንተርቪው ንምግባር። ብድሕሪ እዚ ንሕና ደሊናዮ ዘለና መዓልቲ መሪፅና ኣፕላይ ምስ ገበርናዮ ልክዕ ናብዚ ገጽ እዚ ከምፀና እዩ። እዚ ገጽ እዚ ኣገዳሲ ስለ ዝኾነ ፕሪንት ጌርና ምሳና ሒዝናዮ ንኸይድ ወረቐት እዩ እዚ። እዛ ገጽ እዚኣ ብዙሕ ናትካ ኢንፎርሜሽን ዝሓዘት እያ። ሽምካ፣ ሽም ኣቦኻ፣ መዓስ ክትመጽእ ኣለካ፣ እንታይ ክትገብር ኣለካ፣ ሒዝካዮ ክትመጽእ ዘለካ ወረቓቕቲ ኩሉ ትገልጽ ኣብዛ ገጽ እዚኣ ክንረኽቦ ኢና። ስለዚ እዛ ወረቐት እዚኣ ኣገዳሲት ስለ ዝኾነት ፕሪንት ክንገብራ ኢና ማለት እዩ። እዛ ገጽ እዚኣ ምስ ወዳእና ብድሕሪ እዚኣ ሓንቲ ከሪአኩም ዝደለኹ ነገር ኣሎ። ምናልባት ንሕና ኣብቲ መሪፅናዮ ዝነበርና መዓልቲ ደይ ክጥዕመና ክእል እዩ። ስለዚ መዓልቲ ክንቅይር ወይ ከዓ ክንከንስሎ እንድሕር ደሊና እቲ ቆፀራ ዝሓዝናሉ መዓልቲ ኣብዛ መጀመርታ ዝኣተናያ ገጽ ኣብኣ ክንምለስ ኢና። ኣብዛ ላዕለወይቲ ካንስል ኣፖይንትመንት ትብል ኣላትና፣ ኣብኣ ክንኣቱ ኢና። ኣብ መብዛሕትኡ ግዜ ካንስል ተዘይገበርኩሞ ተመራፂ፣ ምኽንያቱ ካንስል እንድሕር ኮይኑ ካንስል እዩ፣ እቲ ዝኸፈልናዮ ገንዘብ እውን ክጠፍእ ይኽእል እዩ። ስለዚ ካንስል ደይኮንና ደው ኢና ክነብሎ ዘለና። ከም ዝደለናዮ መዓልታት ክንቀያየር ስለ ድከኣል ካብቲ ደሊናዮ ዘለና መዓልቲ ክነንውሖ ንኽእል ኢና። ካልኣይ ግዜ እውን ክንቅይር ንኽእል ኢና፣ ወላ ሓንቲ ሽግር ዘለዎ ኣይኮነን። መዓልታት ክንቀያየር ንኽእል ኢና፣ ካንስል ግን ተዘይገበርናዮ ተመራፂ። ስለዚ እዛ ገጽ እዚኣ ምስ ወዳእና ፕሪንት ጌርና ወረቓቕትና ሒዝና ንወፅእ ካብዚ ፔጅ ማለት እዩ። ስለዚ ንሕና ካልኣይ ፓርት ኣብዚ ወዲእናዮ ኣለና። ቀዳማይ ፓርት ከመይ ጌርና ፎርም ንመልእ ርኢና ኣለና። ኣብ ካልኣይ ከዓ ከመይ ጌርና ቆፀራ ንሕዝን ከመይ ጌርና ናይ ቪዛ ክፍሊት ንኸፍልን ርኢና ኣለና ማለት እዩ። ኣብ ሳልሳይ ክፋል ድማ ነቲ ናይ መጀመርታ ዝረኣናዮ ብዙሕ ሕቶታት ንዕኡ ክንምልስ ክንፍትን ኢና። ንኣብነት ከም እቲ ቪዛ ክንደይ እዩ ዝወስድ፣ ንኽንደይ ግዜ እዮም ከ ዝህቡና፣ ኣብ ኢንተርቪው እንታይ ዓይነት ሕቶታት እዮም ዝሓቱና፣ እንታይ ዓይነት መልሲ ክንምልስ ኣለና፣ ነዚ ኩሉ ሕቶታት ኣብ ሳልሳይ ክፋል ክንምልሶ ክንፍትን ኢና። ዩቲዩብ ኣብዛ ቻነል ዝቐርቡ መደባት እዋናዊ ዛዕባን ዜናታትን፣ ታሪኽ፣ ኣገረምቲ ሓቅታትን ካልኦትን፣ ንመገሻ ዝሕግዙ ናይ ኦንላይን ቪዛታትን ሓሳባት ንግድን ከምኡ እውን ኣዘናጋዕቲ መደባት ዝቐርቡላ መደብ ስለ ዝኾነት ሳብስክራይብ ጌርኩም መደባትና ክትከታተሉ ንዕድመኩም።